ሓዲርኩም? ክብሪ ንእግዚኣብሔር ኣቦና ይኹን። ኣነ እኳ ካብ ዝመጽእ ዳርጋ ሕጂ ወዲ ገዛ ኮይነ እየ። ሓደ ወርሒ ተቐሚጠ ኣለኹ። ተላልየኩም ኣለኹ። ኣነ እኳ ንነፍሲ ወከፍኩም እንተዘይፈለጥኩ፣ ንስኹም ግን ክትፈልጡኒ ክኢልኩም ኣለኹም ብቐረባ። ምኽንያቱ ባንዴራ ክትስቀል ከላስ ኩሉ ሰብ እዩ ዝርእያ። ጽቡቕ ኣላ። ክብሪ ንእግዚኣብሔር ኣቦና ይኹን። ንዓኻትኩም ብምርኣየይ ብጣዕሚ ይሕጎስ። ምኽንያቱ ኣብ ርሑቕን ቀረባን ዘሎ እቲ ኣካል ሰብነት ናይ ጎይታ የሱስ ክርስቶስ በብእዋኑ በብግዜኡ ኣብ እግዚኣብሔር ኣቦና እናተሃነጸት ክትዓቢ ከላ ካብ ዘሕጉስ ነገር ካብዚ ንላዕሊ የለን። ኣነ ዝሓስበልኩም ዘለኹ ሓሳብ ከኣ ተስፋን መፈጸምታን ክህበኩምሲ ናይ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። እንታይ ሓሲቡ ኣሎ? ገና ብሕጂ ክግለጽ ዘለዎ ነገር እዩ ሓሲብዎ ዘሎ። ልክዕ ከምታ ዝሓለፈት ቤተ ክርስቲያን ብመከራ ብጸበባ ምሕላፍ ጥራይ ደይኮነ፣ ናይ ክብሪ ከበሬታ ድማ እግዚኣብሔር ኣዳልዩልና ከም ዘሎ ዝገልጽ እዩ። ክብሪ ንእግዚኣብሔር ኣቦና ይኹን። ቅድሚ ናብ ቃል እግዚኣብሔር ምኻድና ንእግዚኣብሔር ኣቦና ዶ ልማናን ጸሎትን ከነቕርብ እሞ እቲ ድምልሸልና ከዓ ክንሰምዕ ንጸሊ። ክብሪ ኣብ ላዕሊ ኣብ ሰማይ፣ ክብሪ ድማ ኣብዛ ምድሪ እዚኣ ንዓኻ ይኹን እግዚኣብሔር ኣቦና። ኣንታ ናይ ምሕረትን ናይ ይቕሬታን ናይ ፍቕርን ለውሃትን ከማኻ ዝኣመሰለ ንስብ ጽቡቕ ዝሓስበሉ ዋላ ሓደ የለን። ንዓና ዝሓሰብካዮ ሓሳብ፣ ንዓና ዝመደብካዮ መደብ፣ ኣብዚ ምድሪ እዚ ንመግለጺኡ ዝኾን ቋንቋ ክንረኽበሉ ስለ ዘይንኽእል፣ እዝን እትን እዩ ክንብለካ ኣይንኽእልን ኢና። ግና መን ኣማኺሩካ ነይሩ ድዩ ካብታ ጸልማታዊት ዓለም ናብዛ ብርሃናዊት ዓለም ከተሰጋግረና ኢልካ በጃን መስዋእትን ዝኸፈልካ ናይ ጎይታ የሱስ ክርስቶስሲ ከም ንእሽቶ ከም ቀሊል ጌርና ኣይንርእዮን ኢና። ሕጂ ብዚ ሰዓት እዚ ድማ ነዚ ሕጂ መዲብካልና ዘለኻ ንዕኡ ክንበጽሖ ኣብ ቅልጽምካ ክትቋጽረና፣ ብሓጹር ቀጽሪ ክትቀጽረና፣ ካብ ክፉእ ዘበለ ክትሕልወና፣ ጸላእትና ተደልዩና ክረኽቡና ኣብ ዘይከኣሎም ቦታን ስፍራን ከተቐምጠና፣ ብናይ ክብሪ ከበሬታኻ ኣብ ቅድሜኻ ናይ ምቕራብ ግደን ተራን ዕድልን ክህልወና፣ ነገርና ኩሉ ብጽቡቕ ጀሚርካ ብጽቡቕ ክትዛዝመልና ዝመደብካን ዝመኸርካን ኣምላኽ ስለ ዝኾንካ ነመስግነካ ኣለና። ክብርን ዕብየትን ውዳሴን ግርማን ጥበብን ንዓኻ ይኹን። ንነፍሲ ወከፍ ኣእምሮ ኣብዚ ምድሪ እዚ ዘሎ፣ ኣብዛ ቤት እዚኣ ንዘሎ ብሓዊ እሳት መንፈስ ቅዱስካ ክትፍውሶ እጽሊ ኣሎ። እንዳፈወስካ ክትፍውስ፣ ናይ ስልጣን ሓይልኻን ቅልጽምካን ከተርኢ፣ ጸላእትኻ ኣብ ቅድሜኻ ክርእዩ ከለዉ እግዚኣብሔር ተንቀጥቂጦም፣ ብድርቢ ሓጺን መቓውሕ ተኣሲሮም፣ ጥልቂ ክወርዱ ክሳዕ ዝኽእሉ ክትገብሮም፣ ብመድሓኒና ብጎይታና ብየሱስ ክርስቶስ ስም ንጽሊ ንልምን ኣለና። ክብርን ዕብየትን ውዳሴን ግርማን ጥበብን ንዓኻ ይኹን። ኦኬ። ሕጂ ብቀጥታ ናይ ሎም መዓልቲ ቃል ምርሒት እንጥቀመሉ ኣብ ማቴዎስ ምዕራፍ 16 ቁጽሪ 18። ማቴዎስ 16:18። ኣነ ኸኣ እብለካ ኣለኹ፣ ንማሕበረይ ከኣ ኣብዚ ከውሒ እዚ፣ እታ ጥቕስና። ክብሪ ንእግዚኣብሔር ኣቦና ይኹን። ቅድሚ እዛ ጥቕሲ በዚ ኣቢሉ ዝምህረና ትምህርቲ ምምሃረይ ሓንቲ ምስክርነት ክምስክረልኩም እየ። ኣነ ንእግዚኣብሔር ክጽሊ ኢለ ኣብ ናሕሲ ወጽየ ናብ ጎይታ እናለመንኩ ከለኹ ሓደ እንታይ ኢለዮ፣ ዕለቱ 2019 ወርሒ 7 ዕለት 30። እታ ዕለታ ኸኣ እፈልጣ ስለ ዝኾንኩ እየ። ደሓር ንእግዚኣብሔር እንታይ ኢለዮ፣ ስማዕ እንዶ እግዚኣብሔር ኣቦይ፣ ሓደ ምስላ ክምስለልካ፣ ምሳሌ ክነግረካ እየ ኢለዮ። እቲ ምሳሌ ኸኣ እንታይ እዩ መሲልካ? ሓደ ሃብታም ሰብኣይ ተሰንጠቕኩ እናበለ ኣብዛ ምድሪ እዚኣ ዝመላለስ ነይሩ። እዚ ሰብኣይ እዚ መን ከምዚ ኸማይ እናበለ ኣብ ዝነበረሉ እዋን፣ ሓንቲ ድኻ ሰበይቲ ድማ ኣብቲ ጥቓ ጥቕኡ ቁራጽ እንጀራ ዘይብላ ኣደ ሰለስተ ቆልዑት፣ ሰብኣይ ዘይብላ መበለት፣ ንደቃ ድማ ተብልዖም ስለ ዝሰኣነት፣ ዓይኒ ዓይኖም እናረኣየት ጭልምልም ክብሉ ከለዉ፣ እዋይ እዞም ደቀይሲ ከመይ ኢሎም ክሓድሩ እዮም ኢላ እናተጨነቐት ከላ፣ እስኪ ናብዛ ሃብታም ሰብኣይ ክኸይድ እሞ ገለ ቁራጽ እንጀራ እንተሃበኒ፣ ወይ ቁንጣሮ ዝኾና መሸላ እንተሃበኒ ጠጢቐ፣ ወይ ከኣ ኣብሲለ ከብልዖም ንደቀይ ኢላ ሓሲባ። ናብቲ ሃብታም ሰብኣይ ምስ ከደት ግን፣ እቲ ሃብታም ሰብኣይ በቲ ዝመጸቶ ነቲ ዝደለየቶ ክትረኽቦ ክሳዕ ዘይትኽእል ጥራይ ኢዳ ኣፋንይዋ። ነዚ ሰብኣይ እዚ እስኻ እንታይ ምበልካዮ ኢለዮ። ነዚ ሰብኣይ እዚ እስኻ እንታይ ምበልካዮ? ኣነ ከም ዝርድኣኒ ነዚ ሰብኣይ እዚ ሕማቕ ገይሩ ምበልካዮ። ዝወሃብ ከለዎ ሃብታም ከሎ ነዛ ድኻ ሰበይቲ ንደቃ ገለ ቁራጽ ካብኡ ክትልምን መጺኣስ ጥራይ ኢዳ ሰዲድዋ ኢልካስ እንታይ ምበልካዮ? ነዚ ሰብኣይ እዚ ሕማቕ ገይሩ ከም እትብሎ ኣነ ጥርጥር የብለይን። ኣነ እኳ ብመገዲ ሕማቕ ገይሩ ዝብሎ ካብ ኮንኩ፣ እስኻ እውን ሕማቕ ገይሩ ኢኻ ክትብሎ። በል ግደፎ ናይዚ ሰብኣይቲ፣ በል ግደፎ ናይዛ ሰበይቲ እዚኣ። ኣነ ናባኻ ክምለስ። ኣነ ኣብ ቅድሜኻ 53 ዓመት ብጾምን ብጸሎትን ብልማኖ ብንብዓት ብብኽያት ብማእሰርቲ ብሽግር ብጸበባ ብድኽነት ብውርደት ብሕስራን ኣብ ቅድሜኻ ጸሎት ልማኖ ለሚነ፣ ጸሎተይ ምድረ በዳ በሊዕዎ፣ ሰባራ ኢድ ጌርካኒ፣ ንሓንቲ እዋን እኳ መሊሽካለይ ኣይትፈልጥን። ንስኻ ኸኣ ንገዛእ ርእስኻ እንታይ ትብላን እንታይ ትሓስባን እንታይ ትቖጽራን? እቲ ሃብታም ሕማቕ ገይሩ እንድሕር ትብሎ ኮንካ፣ ንስኻ ኸ እንታይ ትገብር ኣለኻ? ንዝለመኑኻ እንድሕር መልሲ ዘይትምልሽ ኮንካ፣ ምስዞም ሰባት እዚኣቶም ዘይትስርዓሉ እንታይ ምኽንያት ኣለካ? ንስኻ ግን ኣነ ብኸምዚ ኣመሰለ ፓጅ ኣይፈልጠካን እየ። ለዋህ ምዃንካ፣ ምሕረተኛ ምዃንካ፣ ንዝልምኑኻ ርህሩህ ምዃንካ፣ ቃላትካ ከምዚ ኢሉ ስለ ዝምስክረልካ በዚ እየ ዝፈልጠካ። ግና ክትምልሸልና ፍቓደኛ ኣይኮንካን። ሕጂ ክትምልሸለይ ዶ? ኣስቁጥ። ዘረባ የለን፣ ምዝራብ የለን፣ መልሲ የለን። ኣስቁጥ። እዚ ደኣ ከም ክብሪ ጌርካ እንዲኻ ተሸሊምካዮ? ስቕ ማለትሲ ከም ሓደ ዓቢ ክብሪ ጌርካ ቆጺርካዮ? እንታይ ኢልካ ክትምልሸልና? ይብሎ። ደሓር እዚ ወዲኤ፣ ጸሎተይ ወዲኤ ናብ ገዛ ይኣቱ። ኣብ ገዛ እትው ምስ በልኩ፣ ኣስካሉ በሊ ቁርስ ሃብና ኢልና ንቁርስ ሻሂ እናሰተና ከለና ማዕጾ የብል እሞ፣ መን ንብል? ኣነ። መን ኢኺ ንስኺ? ኣነ ፊዮሪ ንዓ ክፈትያ ኢልና መፍትሕ ንህባ። ንሳ ድማ መፍትሕ መፍትሕ ወሲዳ ካንሸሎ ከፊታ ተእትዋ። ኣብ ገዛ ኸዓ ኮፍ ትብል። እዛ ሰበይቲ እዚኣ ኣደ ሰለስተ ቆልዑት፣ ቁራጽ እንጀራ ኣብ ገዛኣ ዘይብላ፣ በዓል ቤት ዘይብላ፣ ሰብኣይ ዘይብላ ዘኽታም ሰበይቲ መጺኣ ኮፍ። እዛ ሰብ እዚኣ ኣነ ፈልጣ እየ። ትቕመጦ ስፍራ ዳዕሮ ጳውሎስ እዩ። ኣነ ዘለኹዎ ሰፈር ባርዥማ እዩ። ነዚ ጉዳይ እዚ ከተግብር እግዚኣብሔርሲ ነዛ ሰበይቲ እዚኣ ሰዓት 5 ድዩ ካብ ገዛኣ ተሲእዋ? ወይስ ኣብ ኣፍ ካንሸሎ ድያ ኣጽኒሕዋ? እታ ጸሎታ 5 ደቂቃ ገይራ። ከመይ እዩ እቲ ነገር? ድራማ ድዩ? ተዋስኦ ድዩ? ሕልሚ ድዩ? ጋህዲ ድዩ? ኣይተረድኣንን። ኣነ ሓሳባተይ የውርድ የደይብ። በዓል ቤተይ እዚ ኩሉ ኣይትፈልጦን እያ። ኣነ ክጽልዮ ዝጸናሕኩ ምስ ኣምላኽ ንሳ ትርድኦ ነገር ኣይነበረን፣ ዝገለጽኩላ ነገር የብላን። እዚ ኮይኑ እዛ ሰበይቲ ኮፍ ትብል። ኮፍ ምስ በለት እንታይ ትደሊ ከም ዘላ፣ እንታይ ትሓትት ከም ዘላ ስለ ዝፈልጣ፣ ክምልሸላ ግን ከመይ ገይረ እየ ክኽእል? ስኢና ጠምያ ከም ዝመጸት ከኣ እፈልጥ ኣለኹ። ግን ሻሂ ስተይ ኢልናያ፣ ኣስካሉኻ ደቅኺ ከመይ ኣለዉ ገለ መለ ኢላ ተዕልላ፣ ጽቡቕ ኣለዉ ገለ መለ ትብለና። ሕራይ 45 ደቂቕ ምስ ገበረት እምበኣር ክኸይድ ኢላ ትኸይድ። በዓልቲ ቤተይ ከኣ በል 20 ቅርሺ ትራንስፖርቴሽን ክኾነኪ ኢላ ትህባ። ምስ ሃበታ ትኸይድ፣ ኣነ ኸዓ ሰላም ኢለ የፋንዋ፣ ኣነ ንገዛ ይምለስ ማለት እዩ። ኣብ ገዛ እቱ ምስ በልኩ ብድምፂ እንታይ ኢኻ ዝበልካዮን እንታይ ኢኻ ዝገበርካዮን ይብለኒ። ዋ፣ ዝገበርክዎ እሞ ርኢኻኒ ኣለኻ፣ ዝበልኩ ከዓ ሰሚዕካኒ ኣለኻ። እሞ እዛ ሰበይትስ ጥራይ ኢዳ መፅያስ ጥራይ ኢዳ ሰዲድካያ ይብለኒ። ዋ፣ እሞ ኣነ እቲ ሃብታም ሰብኣይ ድየ? ክትረድኣ እንተኾይኑ በተን ዘለዋኻ ክትረድኣ ትኽእል ኢኻ ኢለኒ። ኦ፣ እዚ ተኾይኑ ሓቅኻ ኣለኻ ኢለ ነዛ ሰበይቲ ኣፋኒናያ ክንስና ናብ እስካሉ መፅየ። ሞባይል ሃብኒ ናይዛ ስልኪ፣ ናይዛ ሰበይቲ ይብላ። እስካሉ ኸዓ ትብለኒ ሞባይል የብላን። እሞ ደሓን ብናይ ጎረባብቲ ጌርና ንፅዋዕ ኢልና ፀዊዕና ኣብ ገዛ ኣምፂእና ድሕሪ ሰለስተ መዓልቲ እዩ ዝኾነ እተን ጎይታ ዝበላ ሂብናስ ንሰዳ። እምበኣር ጽቡቕ፣ ማዕጾ ተኸፊቱ፣ ንስኻ ክትዛረብ ጀሚርካ፣ ኣነ ኸዓ ክምልሽ ጀሚረ ኣለኹ፣ ንስኻ ኸዓ ትምልሸለይ ኢኻ፣ ክሓተካ እየ። ስማዕ እንዶ ጎይታ፣ ንሕና ኣብዚ ምድሪ እዚ ንነብር ዘለና ህዝቢ፣ ነቲ ኣራዊት መልኣኽ ካብ ሰማይ ናብዚ ምድሪ እዚ ዝጓሓፍካዮስ፣ ንስኻ ዘጓሓፍካዮ ደኣ ንሕና እንታይ ክንገብሮ? እስኻ ጓሒፍካዮ። እዚ ጓሓፍ እዩ ኢልካ ጓሒፍካዮ። ዝጓሓፍካዮስ ንሕና ምስ ዝጓሓፍካዮ ክንነብር ንኽእል ኢልካ ትሓስበና? ከመይ ጌርና ክንነብር? ወይ ንዓና ካብዚ ምድሪ እዚ ውሰደና፣ ወይ ከዓ ነዚ ኣራዊት እዚ ውሰደልና፣ ወይ ከዓ ነዚ ኣራዊት እዚ ክወስዶ ኣይደልን እየ፣ ክጸንሕ እየ ዝደሊ ትብል እንተ ደኣ ኮይንካ፣ ንዑ ሕራይ ኣጽንሓዮ፣ ንዓና ግን ውሰደና ይብሎ። እንታይ ይብለኒ እስኪ? እሞ እስኻ ጥራይ ዲኻ በይንኻ ትነብር ዘለኻ ኣብዚ ምድሪ እዚ ይብለኒ። ዋ፣ ኩሉ ሰብ እምበር ይነብር ኣሎ። እሞ ኩሉ ሰብ ዶ ኣብ ፍቓድ ኣምላኽ ኣሎ እዩ? ዋ፣ እንታይ ማለትካ እዩ? ብምኽንያት ሓንቲ ፍቓድ ናይ እግዚኣብሔር ኣብ ሰማይ ብምዃን እቲ ኣራዊት ተጓሒፉ። ኣብዚ ምድሪ እዚ ግን ኩሉ ሰብ ኣብ ፍቓድ ኣምላኽ የለን ይብለኒ። እሞ ኩሉ ሰብ ኣብ ፍቓድ ኣምላኽ ክሳዕ ዝኣቱ ኢኻ ከተጸብየና? እሞ ከመይ ገይሩ ደኣ ከምዚ ትብሎ ዘለኻ ክኸውን ኢልካ ትሓስብ ኣለኻ? ኩሉ ሰብ ኣብ ፍቓድ ኣምላኽ እንተዘይኣትዩ፣ ከመይ ገይሩ ነዚ ኣራዊት እዚ ካብዚ ምድሪ እዚ ክጓሓፍ ኢልካ ትሓስብ ይብለኒ። እዋ፣ ስማዕ እንዶ ጎይታ፣ ኣብ ዘመን ኤልያስ ጸሎትን ልማኖን እናጸለየ እናለመነ እንከሎ፣ ብናቱ ጸሎት ምኽንያት ዶ ኣይኮንካን ናይ ዘመን መቐይሮ ዝገበርካ? ኩሎም እቶም ሰባት ዶ ኣብ ፍቓድካ ስለ ዝነበሩ ድዩ ይብሎ ኣለኹ እሞ፣ ስማዕ ዝወደይ፣ ኣብቲ ሰዓት እቲ ደመና ምስክር ኣይነበረን። ሕጂ ግና ደመና ምስክር ስለ ዘሎ፣ ኩሉ ሰብ ኣብ ፍቓድ ኣምላኽ ክኣቱ ይኽእል እዩ። ኦ፣ እግዚኣብሔር፣ ስምዓኒ ኣቦይ፣ ስለቶም ፍቓድካ ዝገብሩ ግደፎ፣ ስለቶም ሕሩያትካ እውን ሕደጎ። ስለ ኣባታውነትካን ስለ ፍትሓውነትካን ክትብልሲ ንዓና ምሕረት ክትገብረልና ኣይትኽእልን? በል ሕራይ ሰሚዐካ ኣለኹ፣ ተጸበየኒ ኢሉ ይኸይድ። ዕለት ነጊረኩም ኣለኹ፣ ነጊረኩም ኣለኹ። ዕለት 2019 ወርሒ 7 ዕለት 30። እንታይ ኢሉኒ ጎይታ ከይዱ? በል ተጸበየኒ ኢሉ ከይዱ። ኣዋርሕ ቁሩብ ጽንሕ ኢሉ ዕጡቕ ሰራዊት ኮሮና ቫይረስ ዝበሃል ካብ ምብራቕ ሃገር ጀሚሩ ክሳብ ምዕራብ ነዛ ብምልእቲ ዓለም ነዞም ውቃጠ ውቃጠ ዝውቀጡ፣ ነዞም ሰቑሬን ሰቑሬን ዝስቀሩ፣ ነዞም ግብረ ሰዶም ዝገብሩ፣ ነዞም ላዝቢያን ዋላ ናይ ደቂ ኣንስትዮ ንዕኦም እናጸራረገ እናጸራረገ ነዛ ምድሪ። እዚኦም ደኣ እንታይ እዮም? እዚኦም ሰይጣን ተኻርይዎም ዝነበረ፣ ኣጋንንቲ ኣብ ትሕቲ ቁጽጽሩ ገይርዎም ዝነበረ፣ እዞም ጓሓፍ ናይዛ ጓሓፍ ነዛ ምድሪ እዚኣ ኣራኺሶማ ዘለዉ፣ ኣዋሪዶማ ዘለዉ፣ ኣሕሲሮማ ዘለዉ፣ ብኣታቶም ምኽንያት ከኣ ሰይጣን ኣብ ዝለዓለን ናብ ዝበረኸን ስፍራ ክቕመጥ ክሳዕ ዝኽእል ገይርዎ፣ ኮረሻታት ኣቐሚጡ ኣብ ሰማይ ክቕመጥ መን ስልጣን ሂብዎ ሰይጣን? መን ስልጣን ሂብዎ? ስልጣን ዝሃቦ የለን። ግን ናይ ሰብ ሓጢኣት ተጸፍጺፉ፣ ተጸፍጺፉ፣ ተጸፍጺፉ ኣብቲ ናይ ሰብ ሓጢኣት ኣብኡ ኮረሻ ወንበር ኣቐሚጡ ኣብ ላዕሊ ይቕመጥ ኣሎ። እዚ ዕርድታቱ ገይርዎ ኣሎ። እዚ ናይዚ ምድሪ ዓመጻን ሓጢኣትን እዚ ስለ ዝኾነ፣ እዛ ምድሪ እዚኣ በዚ መቕዘፍቲ እዚ እናተቐዝፈት ትነብር ኣላ። ኣነ ዝሓተትክዎ ናይታ ንሕና ዘለና፣ እሱ ዝምልሽ ዘሎ ወርልድ ዋይድ። ሕጂ እንታይ እዩ? እቲ ናይ ኣባትነት እዩ። ሕጂ ፓስተር ኣክሊሉ ኣቦ ኣርባዕተ ቆልዑ እንተ ደኣ ኮይኑ፣ ሓንቲ ካብተን ደቁ ጫማ ግበረለይ እንድሕር ኢላቶ፣ ሕራይ፣ ሕራይ። ግን ንዓኣ ጥራይ ኣይኮነን ጫማ ክገብረላ፣ ንምሉኦም እዩ። ንምሉኦም ክገብረሎም እንተ ደኣ ኮይኑ፣ ናቱ ኣታዊታት ኣብ ግምት ኣእትዩ እዩ ዝገብረላ። እግዚኣብሔር ድማ ናይ ሶቨሬኒቲ ኣምላኽ ስለ ዝኾነ፣ ኣነ ዝሓተትኩ ሕቶ ናይ ገዛእ ርእስና ተኾነ፣ ናይ ሙሉእ ዓለም ኣምላኽ ስለ ዝኾነ፣ ናይ ሙሉእ ዓለም መልሲ ክምልሽ ተገዲዱ ማለት እዩ። እዚ ጓሓፍ ዝኾነ ስፕሪት ከይተጓሕፈ፣ ንሕና ኣብዚ ምድሪ እዚ ናይ ሰላም ምንባር ዕድል ክህልወና ብጣዕሚ ኣስቸጋርን ኣጸጋምን ስለ ዝኾነ፣ እግዚኣብሔር ከምዚ ገይሩ መሊሽለይ ይብለኩም። ክብሪ ንእግዚኣብሔር ኣቦና ይኹን። ሕጂ ናብዚ ቃል ክንመጽእ። እዚ ቃል እንታይ ይብል ኣሎ? ንማሕበረይ ኣብዚ ከውሒ እዚ እንታይ ክገብራ እየ? ክሃንጻ እየ። ደጌታት ሲኦል ከኣ ኣይሕይልዋን እዮም። ኣብዚኣ ንረዳእ። እዚ ዘረባ ኣብ ጥልቁ ኣቲኻ እንታይ ይብል ኣሎ፣ እንታይ ይዛረብ ኣሎ ክትፈልጦ ዘይትኽእል እንተ ደኣ ኮይንካ፣ ኣብ ሓደጋ ምእታውካ ዘይተርፍ እዩ። ምኽንያቱ ኣብ ምድሪ ቤተ ክርስቲያን ምስ ተገለጸት፣ ካብ ደጌታት ሲኦል ንጥፍኣታ ዝኸውን ኣጋንንቲ ምኽሪ መኺሮም፣ ቃል ኪዳን ናይ ደም ምትእስሳር ቋጺሮም፣ ንጥፍኣታ ዝኸውን ዘይገበርዎን ዘይሰርሕዎን የለን። ኣብቲ ናይ ዘመን ጳውሎስን ሲላስን ወንጌል ኣብ ዝሰብኩሉ ሰዓት፣ ኣርማጥያስ፣ ኣርማጥያስ፣ እታ ዓባይ ንግስቲ ካብ ሰማይ ወዲቓ እናበሉሲ፣ ኣብ ፊልጵን ኣብ ኤፌሶንን ዝነበሩ ኣገልገልቲ ጣዖታት ተኣኻኺቦም ኣድማ ገይሮም እዮም። እታ ቤተ ክርስቲያን ከም ሓዊ እያ ትቃጸል። እታ ቤተ ክርስቲያን ሓዊ እናተቃጸለት ኣብ መለኮታዊ ሰማይ ኣብኡ ስነ ምጉት እተካይድ ዓባይ ንመስዋእቲ ኣጋንንቲ እተፍርስ፣ ነዞም ዓመፀኛታት ካብ ምድሪ እትምንቁስ፣ ንኣጋንንቲ ሕቆ ሕቆም ትቆርጽ፣ ነዞም ልቕብቃብ እስርሳር ቁጽርሳር ብትኽታኽ ናይ ሲኦል ዝኾኑ ተጥፍእ፣ ሓያል ሓዊ እሳት እትነድድ ቤተ ክርስቲያን እያ ተመስሪታ። እዚ ቤተ ክርስቲያን እዚኣ ኣብ ምድሪ ንዘሎ ኣምልኾ ናይ ኣጋንንቲ ብምሉኡ ከም ዘየሎ ድምስስስ ኣቢላ ንእግዚኣብሔር ህዝቢ ኣምላኽ ከምልኹ ዝግበረሉ ተግባር ማለት እዩ። ቤተ ክርስቲያን ሓዊ ክትነድድ ኣለዋ። ቤተ ክርስቲያን ሓዊ ክትቃጸል ኣለዋ። ቤተ ክርስቲያን ሓዊ ተዘይተቃጺላ ሓሙኽሽቲ እያ ትቕየር። ሓዊ እንድሕር ነዲዱ ከም ዘለዎ እናተቃጸለ ዘይቃጸል እንተ ደኣ ኮይኑ፣ እንተ ጠፊኡ እንታይ እዩ ዝመጽእ? ሓሙኽሽቲ ኸ መንገርገርያ ናይ ኣድጊ እዩ። ካብዚ ኩሉ ስፍራሲ ደልዩ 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 ኣድጊሲ ኣብ ሓሙኽሽቲ እዩ ዘንገርግር። ቤተ ክርስቲያን ሓዊ እንተዘይኮይና መንገርገርያ ናይ ኣድጊ እያ ትኸውን። ኣድጊ ማለት እንታይ ማለት? ሓደ ደይሰምዕ፣ ስቱፒድ፣ ደንቆሮ ማለት እዩ። ንሱ እዩ። ሕጂ ንሱ ኣእምሮ ናይ ኩሎም ኣመንቲ ክርስትያናት፣ እዚ ኣእምሮ እዚ እንተዘይተቐይሩ፣ እንተዘይተለዊጡ፣ እንተዘይተሓዲሱ፣ መንገርገርያ ናይ ኣድጊ እዩ ትኸውን። ኣድጊ ማለት መን እዩ? እቲ ተዛሪብካ ደይሰምዕ፣ ዓለም ተዛሪብካ ኣይትሰምዕን እያ። ንኣእምሮ እንድሕሪ ኣሕዲግዎ፣ ንሓደ ሰብ ንኣምላኽ የምልኾ ኣለኹ ኢሉ ክሓስብ የብሉን። ንኣምላኽ ክምልኽ ኣይክእልን እዩ። ንኣምላኽ ድምልኽ ኣብ ናይ ማይክሮ ሰከንድ፣ ኣብ ደቂቕ፣ ኣብ ደቂቕ፣ ኣብ ደቂቕ፣ ኣብ ደቂቕ እና ኣምለኽካዮ ዝኽየድ እምበር፣ ሰንበት ሰንበት መጺኻ ጭብጨባን ሽብሸባን ወዜማን ወዜማን ጌርካ ምኻድ ማለት ኣይኮነን። ቤተ ክርስቲያን is qualified፣ ኮንትሮል ትገብር፣ ንዓለም እትቆጻጸር እያ። ስቕ ኢላ ሓንቲ ኣጋጣሚት ኣይኮነትን። እግዚኣብሔር ብኣጋጣሚ ቁጽሪ ሰባት ከብዝሕ ኢሉ ኣይኮነን ኣብዚ ምጽእና። ነፍሳት፣ ነፍሲ፣ ኳሊፋይድ ዝኾነት ነፍሲ ክትህልወና እዩ እግዚኣብሔር ዝደሊ። ሰምዑ ዶ ኣለኹም? እግዚኣብሔር እኽብካብ ሰባት ኣይኮነን ዝናፍቕ። ፐርፌክት ዝኾኑ፣ ብሓዊ እተቓጸሉ፣ ዝነደዱ፣ ነዲዶምሲ ነዛ ምድሪ እዚኣስ፣ ካብቲ ዘላቶ ቁጥዓ፣ ካብቲ ዘላቶ ሞት፣ ካብቲ ዘላቶ ሲኦላዊ ጸገማት ነጻ ናይ ምውጻእ ዓቕምን ሓይልን ዘለዋ ቤት ኣምላኽ ክትከውን ክትክእል ኣለዋ። መጨረሻ ክጽልየልኩም እየ። ንስኹም ከዓ ክትጽልዩለ ኢኹም። ኣብዚ ተንበርኪኽና ፈፈው ክንብል ኢና፣ እግዚኣብሔር ከዓ ሓዊ እሳት መምጺኡ ነዛ ቤት እዚኣ ክመልኣ እዩ። ናይ ሓዊ መቐይሮ ክገብራ እዩ። ሓዊ እዩ ዝቕይር። እዚ ስቕ ኢልካ ልቕብቃብ ነገራት ኣይጠቅምን እዩ። ክንምሃር ድማ ኢና። ሕጂ ውግእ ኣለና ንሕና። እስራኤላውያን ኣብ ዘመን ታሪኽ ኣመጻጽኦም ብውግእ እዮም ሓሊፎሞ። ምኽንያቱ እቲ ውግእ ኣብ ምድረ በዳ ከለዉ ጀሚርዎም። ዝሓለፈ ሰንበት ሓውና ስፋ ኣለም እዩ ዝጠቒስዎ ነይሩ። በልዓም ዝበሃል ሰብኣይ ከም ነቢይ ተመሲሉ ናብ ንጉስ ባላቅ ከይዱ ምኽሪ ኣማኺሮ፣ ዘማኸሮ ሸውዓተ መሰውያ ሰውኣለይ ኢሉ። እግዚኣብሔር ድሌቱን ሓሳባቱን ኣብ መንገዲ ከቲሩ ግደፍ ኢሉ ኣጠንቂቕዎ እዩ፣ ድማ ቆሪፅዎ እዩ። ከምኡ ተነበየ ነቢይ ኸዓ የለን። ኮኾብ እርኢ ኣለኹ ካብ እስራኤል ኢሉ። ኮኾብ ማለት ጎይታ የሱስ ክርስቶስ እዩ። ብዛዕባ ምጽኣት ጎይታ የሱስ ክርስቶስ ዝተዛረበ ንሱ እዩ። ጎይታ ክመጽእ ከም ዘለዎ ዝተዛረበ ንሱ እዩ። እንተኾነ ግን እዚ ሰብ እዚ ብናይ መገባበሮ ረብሓ ኣእምሮን ሓሳባቱን ስለ ዝሸጠ፣ እግዚኣብሔር ከዓ ምስ ከምዚ ዝኣመሰለ ክቃለስ ኣብ ኣጸጋሚ ኩነታት ክኣቱ ስለ ዘይደሊ ፈኒ ገዲፍዎ። እዚ ሰብ እዚ እንታይ ገይሩ? ሸውዓተ መሰዊኣ ሰዊኡ፣ ካብ ኣጋንንቲ ምኽሪ ደልዩ፣ እቶም ኣጋንንቲ ከዓ ምኽሪ ኣማኺሮሞ ንኣዋልድ ሚድያናውያን ፈንዩ ክገድፈሎም። ኣዋልድ ሚድያናውያን ገሊአን ማይ ዝወርዳ፣ ገሊአን ከዓ ጓይላ ዝፃወታ መፂአን ኣብ ሸጢም ሰፊሮም ከለዉ ምስ እስራኤላውያን ዝሙት ኣካይደን። 24,000 ከዓ ተወዲኦም። ኣብ ዘኍልቍ 22 ክትረኽቦ ኢኹም። 24,000 እንታይ ኮይኖም እዚኣቶም? ኣብኡ ከሎ መልኣኽ እግዚኣብሔር፣ መቕዘፍቲ መልኣኽ እግዚኣብሔር መፂኡ ቀዚፍዎ። እዚ ዝገብሮ ዘሎ ምኽንያት እንታይ ማለት እዩ? ነቲ ካብ ግብፂ ሒዞሞ ዝመፁ ናይ ትምኒት ፍትወት ስጋ ኣብ ምድረ በዳ ተቆሪፁ ክተርፍ ነይርዎ። በዚ ፐርፌክሽን እዚ ሓሊፎም ኣብ ከነኣን ክኣትዉ ክኽእሉ ነይርዎም። ግና ኣይከኣሉን፣ ብከምዚ ተሰይሮም ማለት እዩ። ቤተ ክርስቲያን ከዓ ብከምዚ ኣመሰለ ጸገማት ትኸይድ ኣላ። ኣብ ክንዲ ኣብ ጽዮን ቅድሚ ምእታዋ ዓለማውነትን ስጋውነትን፣ ስጋዊ ኣእምሮ ብምሉእ ጠቕላላ ተደምሲሱ ክሳዕ ዝድምሰስ ኣብ ቤተ እግዚኣብሔር ናይ ኣካል ሰብነት ምጽራይ ከድሊ ናይ ግድን እዩ። እታ ኣካል ዘይጸፈፈትን ዘይጸረየትን እንተ ደኣ ኮይና እግዚኣብሔር ነጢቑ ንክወስዳ ከጸግሞ እዩ። ክትሕጸብ ክትክእል ኣለዋ፣ ክትጸሪ ክትክእል ኣለዋ፣ ክትነጽህ ክትክእል ኣለዋ። ንጽህና ማለት እንታይ ማለት እዩ? ካብ እምነት እዩ ዝጅምር። እምነት ነቲ ዘይረአ ነገር ርግጽ ምግባር፣ ናይቲ ዘይበጻሕናዮ ነገር ድማ ተስፋ ምግባር ማለት እዩ። እምነት ነቲ ዘይረኣናዮ ነገር ተስፋ ንምግባር ማለት እዩ። ስለዚ ብእምነት ክመላለስ ከለኹ፣ ብእምነት እየ ዝመላለስ ክብል ከሎ ሓደ ሰብ ከመይ ገይሩ እዩ ብእምነት ዝመላለስ? እስኪ ኣረድኡኒ። ከመይ ገይሩ እዩ ብእምነት ዝመላለስ? እምነት ማለት እንታይ ማለት እዩ? እምነት ማለት ናይ ክልተ ሰባት ውዕል ማለት እዩ። ሓዲኦም እንድሕሪ ተኣሽሙ ገይሩ፣ ሪጀክት ገይሩ፣ እታ እምነት እንታይ እያ ትኸውን? ፌል እያ ትኸውን። ብሓደ ኢዱ ከጣቕዕ ዝኽእል ሰብ የለን። ከተጣቕዕ ተኾንካ ክልተ ኣእዳውካ ጌርካ ኢኻ ከተጣቕዕ ትኽእል። ስለዚ ስምዒትካ ካብ ድሌትካ በቲኽካ፣ ፍቓድካ ንእግዚኣብሔር ከተረክቦ ዘይትኽእል እንተ ደኣ ኮይንካ፣ እምነትካ ኣብ ቅድሚ እግዚኣብሔር ውሕስነት የብላን። ኖ ጋራንት። እግዚኣብሔር ከዓ ብሓንቲ ውሕስነት ዘይብላ እምነት ኣብ ዝኾነ ሰብ ክጥቀም ኣይክእልን እዩ። ምሳይ ዲኹም? ምሳይ ዲኹም? ሕጂ እቲ ኳሊቲ ካበይ ክመጽእ ክኽእል ኣለዎ? እንታይ ይብል ኣለኹ? ስምዒት ካብ ድልየት በቲኽካ፣ ፍቓድካ ንእግዚኣብሔር እንተዘይኣረኪብካዮ፣ እምነትካ ኣብ ቅድሚ እግዚኣብሔር ውሕስነት የብላን። ምኽንያቱ ውሕስነት ብዘይብላ እምነትካ እግዚኣብሔር ክጥቀም ኣይክእልን እዩ። ክጥቀመልና እንተኾይኑ፣ ሓዊ ክመጽእ እንተኾይኑ፣ ክቃጸል እንተ ደኣ ኮይኑ፣ እቲ ሰብ ግብሪ ኣምላኽ ኣብዛ ምድሪ እዚኣ ክገብር እንተ ደኣ ኮይኑ፣ ብሓንቲ ውሕስነት ዘለዋ እምነት እዩ እግዚኣብሔር ተጠቃሚ ዝኸውን። ኣብኡ ከለኻ ከም ዝመሰለካ ክትከይድ ኣይትኽእልን ኢኻ። ውግእ ተቐይሩ እዩ። ውግእ ከም ናይ ቀደም ከይመስለኩም። ውግእ ናይ በዓል እያሱን ጊዴዎን ከምኡ ጌርኩም ተዋግኡ እንተዝብለኩም እንታይ ሽግር ኣለዎ? ዋልታ ተልዕል፣ ጭማራ ተልዕል፣ ሴፍ ተልዕል፣ ሰረገላ ተልዕል፣ ፈረስ ተልዕል፣ ጸገም የለን። ትኸይድ ናብ ውግእ። ግብግብ ከዓ ክትገጥም ምኽኣልካ ነርካ። ንዓ ውግእ ትግጠም ባዘራ ክልል ንዓ ሕራይ ዋልታ ምሓዝ፣ ሴፍ ሓዝ፣ ቀስ ተቐይሩ እዩ እቲ ውግእ። ከምኡ ዝበሃል ውግእ የለን ሕጂ። ናይ ሓድሽ ኪዳን ውግእ ከምኡ ኣይኮነን። ናይ ሓድሽ ኪዳን ውግእ ማንም ሰብ ክበጽሖ ዘይክእል ታክቲክ ዘለዎ፣ ሜላ ዘለዎ፣ ጥበብ ዘለዎ፣ ምኽሪ ዘለዎ፣ ብብዙሕ መገዲ እተጸንዐ መጽናዕቲ ዓይነት ውግእ እዩ ዝካየድ። ምሳይ ዲኹም? ምሳይ ዶ ኣለኹም? መጽናዕቲ ዘለዎ ዓይነት ውግእ። እቲ ውግእ እቲ ንስኹም ብትፍንፍንዎ፣ ብትጸልእዎ፣ ቅጭ ብዝመጸኩም፣ ጸላዕላዕ ብዝመጸኩም ነገር ኣይኮነን ዝመጸኩም። ንዓኹም ጥዑም ብዝመስለኩም፣ ጽቡቕ ብዝመስለኩም፣ ይሓይሽ እትብልዎ፣ ደስ የብል እትብልዎ፣ ረብሓታት ኣለዎ ብትብልዎ መገዲ መጺኡ እቲ ውግእ ዝዋጋኣኩም። እቲ ውግእ እቲ ከም ኢንፌክሽን ኣብ ውሽጢ ደምኩም ምስ ተሓወሰ ኣይወጽን እዩ። ምሳይ ዲኹም? ከመይ ገይሩ ከም ኢንፌክሽን ኣብ ውሽጢ ይኣቱ? ኣብ ውሽጢ ደም ኣትዩ እዩ። መን እዩ ክነቕሎ ነዚ? መን እዩ ከውፅኦ? ናይ 100 ዓመት ኣሳይንመንት ህበኩም ኣለኹ። እንድሕር ክንነብር ኮይና 100 ዓመት፣ ናይ 100 ዓመት ኣሳይንመንት ህበኩም ኣለኹ። እዚ ደም እዚ ጽሩይ ክትገብሮ፣ ንጹህ ክትገብሮ ከመይ ጌርካ ትኽእል? ብኸመይ ጌርካ ተጽሮ? ቀሊል ናይ ቋንቋን ናይ ዘረባን ናብ ፑልፒት ጠጠው ናይ ምባልን ኣይኮነን። ሓያል ውግእ እዩ። እቲ ውግእ ተቐይሩ እዩ። ንዓና ጥዑም ብዝመስለና፣ ደስ ብዘብለና፣ ብዘሐጉሰና፣ ምስ ኣካላትና ዝሰማማዕ፣ ምስቲ ንደልዮ ባህግታት ኩሉ ምትሕዋስ ምትእሳር ዘለዎ፣ ካብዚ መን ክፈልየካ ክእል? መን ክፈልየካ ክእል ዓርከይ? ከመይ በፂሕና ኣለና ሕጂ? ከመይ ጌርና ኢና ነዚ ክንበጥኮ? ኣነ ጾም ጸሎትን ክወስድ ደልየ። በዓልቲ ቤተይ ከዓ ጽብቕቲ ሽሮ ትሰርሕ ነይራ። ሽሮ እናሰርሐት ከላ ጾም ጸሎት እንድየ ደልየ፣ ክጽሊ እንድየ ደልየ፣ ደሓር እናጸለኹ ከለኹ እቲ ሽታ መፅዩ። ኦኬ፣ እቲ ውሽጠዊ ዘሎ ስምዒተይ እንታይ ይብለኒ? ሃየባ፣ ሃየባ፣ ቀልጥፍ እባ በላ፣ ክፈትዮ እባ፣ ጸውዕኒ እባ ይብል። መን እዩ እዚ? ስምዒት እዩ። እቲ ድልየት ከ መን እዩ? ሽሮ እዩ። ሕጂ ድልየትን ሽሮን እዮም ቃልሲ ገይሮም ዘለዉ። እዛ ጽብቕቲ ሽሮሲ መኣስ ርከባ እዩ ድብል ዘሎ ውሽጠይ። ናፍቖት ገይሩ ኣሎ። ኣነ ኸዓ ንእግዚኣብሔር ከምልኾ ደልየ ኣለኹ። ንእግዚኣብሔር ከኽብሮ ደልየ ኣለኹ። ሕጂ ክልቴና ግብግብ ገጢሞም ኣለዉ። ድልየትን ስምዒትን ግብግብ ገጢሞም ኣለዉ። መን ክፈላልዮም ይኽእል? መን እዩ እቲ ሓያል ሕጂ? ኣነ ግን ከምልኽ ደልየ ኣለኹ። ፍቓደይ ንእግዚኣብሔር ክህቦ ደልየ ኣለኹ። ፍቓደይ ንእግዚኣብሔር ክህቦ እንተ ደኣ ኮይነ ግን እዞም ክልተ እዚኦቶም ክቁረጹ ክኽእሉ ኣለዎም። ድልየት ኖ፣ ስምዒት ኖ ኣብ ተባህለሉ ሰዓት ጠጠው ይብል እሞ ኣነ ሽዑ ንእግዚኣብሔር ከምልኽ ተጸሚመ ማለት እዩ። ተጸሚመ ዶ? እወ። ኣሸኒፈየ ዶ? እወ። እንተ ዘይተሸነፍኩ፣ ማለት ምሽናፍ እንተ ስኢነ ኸዓ ሽሮ ማሪኽኒ ኣሎ ማለት እዩ። ንምሳሌ እየ ዘምጽእ ዘለኹ። ምሳይ ዶ ኣለኹም? እወ። እወ። ምስታ ሰዓት እቲኣ፣ ምስ ዝዋጋእካ ዘሎ ውግእ፣ ንኣካል ሰውነትካ ከመይ ጌርካ ጠጠው ተብሎ? ከመይ ጌርካ ትቆጻጸሮ? ሓጢኣት ዲኸ? ኣምልኾ ምምላኽ ከ እንታይ እዩ? ግብሪ ጽድቂ እዩ። ድሌት ናትካ ምግባር ከ እንታይ ማለት እዩ? ካልእ ማለት እዩ እሱ። ካልእ ጉዕዞ ማለት እዩ። እንተበላዕካን እንተሰተካን ሓጢኣት ኢኻ ማለት ኣይኮነን። ግን ካልእ ትርጉም ስለ ዘለዎ እቲ ውሽጡ፣ እቲ ስምዒት ካልእ፣ እቲ ድልየት ካልእ፣ ንኽልቲኦም ኣተሓሒዙ፣ ንኽልቲኦም ኣሰኣሳሲሩ ዝኸይድ ዘሎ ኸዓ እንታይ እዩ? ኣንጻር ፍቓድካ ማለት እዩ። ፍቓድ ማለት ንእግዚኣብሔር ዝወሃብ ማለት እዩ። ውሽጣዊ ፍቓድካ፣ ናይ ነፍስኻ ባህግታት ማለት እዩ። ናይ ህይወትካ ባህጊ ማለት እዩ። ምስ እግዚኣብሔር ምስ ተተሓውዞ፣ እታ እምነትካ ኣብ ቅድሚ እግዚኣብሔር ኣቭያላብል ትኸውን ማለት እዩ። ህያው ትኸውን ማለት እዩ። ህያው ትኸውን ማለት እዩ። ሕጂ ንስጋኻ ምምላኽ ምስ ከኣልካ፣ እቲ ውግእ ተኻይዱ እዩ። ናይ ጊዲዮን በሎ፣ ናይ ኢያሱ በሎ፣ እቲ ውግእ ተኻይዱ እዩ። ግን ኣሸኒፍካ ኢኻ። ሕጂ ቀዳማይ ነገር ንዓለም ኣሸኒፍካ፣ ካልኣይ ነገር ንሰይጣን ኣሸኒፍካ፣ ሳልሳይ ነገር ድማ ንርእስኻ ኣሸኒፍካ። እታ እምነትካ ኣብ ቅድሚ እግዚኣብሔር እንታይ እያ ኮይና? ውሕስነት ረኺባ ስለ ዘላ ዕዉት ኮይንካ ትነብር ማለት እዩ። ኣሜን ዶ? ኣሜን ዶ? ተደኣ ዘይኮነ፣ በቲ በጺሕናዮ ዘለና ናይ ምርዳእ ርድኢት ኣእምሮ ብምሕዳስ ሓሳብኩም ተለወጡ። ብኸመይ ክልወጥ? ብኸመይ ክልወጥ? ካብ ነንብቦ ዓመታት ጌርና ኣለና። ናይ ምልዋጥ ኣብ ገዛእ ህይወትና ክንሪኦ እንተ ደኣ ኮይና ግን እግዚኣብሔር ክምስክረልና ክኽእል ኣለዎ። ኣሜን ዶ? ሕጂ ኣእምሮ ክሕደስ እንተኾይኑ፣ ክልወጥ እንተ ደኣ ኮይኑ፣ ነቲ ኣብ ምድሪ ዘሎ ኩሉ ከም ጓሓፍ ገይሩ ክቆጽሮ እንተ ደኣ ኮይኑ፣ ሓደ ብሉጽ ነገር ኣብ ኣእምሮ ዝተቐመጠ ክህሉ ክኽእል ኣለዎ። ናይ ጸጋ፣ ናይ ሓድሽ ኪዳን፣ ናይ ሓድሽ ፍጥረት ክገብረካ ዝኽእል ናይ ጸጋ ስልጣን ኣብ ኣእምሮኻ ክቕመጥ ክኽእል ኣለዎ። ስቕ ኢሉ ኣብኡ ከሎ ብኣጋጣሚ ክኸውን ኣይክእልን እዩ። እሞ እዚ ኣብ ውሽጢ ሓደ ብርቱዕ ቃልሲ ተእትወና ኣለኻ። እወ፣ እወ፣ ቃልሲ እዩ። ከመይ ዝበልዎ ቃልሲ ኸ? ከመይ ዝበልዎ ቃልሲ ኸ? ኣብ ሰሙን መጺእና ኢና ንራኸብ ዘለና። ኣብዚኣ መጺእና ድማ ንእግዚኣብሔር ኣምላኽና ንዝምረሉ ኣለና፣ ነመስግነሉ ኣለና። ጽቡቕ እዩ። እዚ ግን ናይ ሓንቲ ደቂቕ ጥራይ ኮይኑ ክተርፍ የብሉን። ናይ 24 ሰዓት ኣብ ቁጽጽርካ፣ ናይ 24 ሰዓት እግዚኣብሔር ኣባኻ፣ ኣብ ውሽጥኻ፣ ኣብ ደምካ፣ ኣብ ህዋሳትካ፣ ኣብ ኩሉ ኮንትሮል ሲስተም ተጠቂሙ እግዚኣብሔር እኖ በዚ ኣምልኾ እዚ ከተምልኾ ከለኻ እግዚኣብሔር ካባና እሱ ዝደልዮ እሱ ስለ ዝኾነ ኣጋንንት ሰይጣናት ኩሎም ተሳዒሮም ዝሰዓሩ። እታ ሓዊ ዝኾነት ቤተ ክርስቲያን ድማ ኣብ እግዚኣብሔር ኣብቲ መለኮታዊ ዓለም ስነ መጎት ኣካይዳ። ስነ መጎት እንታይ ማለት እዩ? ጉዳያት ኣለዉ፣ ብዙሕ ፕሮፋይላት ኣለዉ። ከፊትና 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 ምስ እግዚኣብሔር ተዘራሪብና ኣብ ምድሪ ዘሎ ሽግራት፣ ኣብ ምድሪ ዘሎ ጸገማታት፣ ኣብ ምድሪ ዘሎ ናይ ኣጋንንቲ ቃልሲ ውግእ እንታይ ይመስል፣ በየን ጀሚርካ በየን ክትውዶ፣ ስትራተጂ ናትካ ምሳታቶም ከመይ እዩ፣ ብዝሒ ሰራዊት ኣለካ ድዩ የብልካን፣ ነቲ ናቶም ጉዳያት ከጥፍእ ዝኽእል መሳርያ ኣለካ ድዩ የብልካን። እዚ ኩሉ እዚ ኣብቲ መለኮታዊ ዓለም ተማጒትካ ምስ መጻኻ፣ ኣብኡ እንተ ደኣ ረቲዕካ፣ ኣብኡ እንተ ደኣ ኣሸኒፍካ፣ ነዞም ኣብዚ ዘለዉ መናፍስቲ ኣፎም ከተትሕዞም ትኽእል ኢኻ። ሽዑ ኢኻ ኣፎም ተትሕዞም፣ ስዕሮም፣ ተሸንፎም። ስምዑ። ንጉስ ሳኦል ውግእ ኣካይዱ። ውግእ ከካይድ ከሎ ንኣሜሌቃውያን፣ ኣሜሌቃውያን እቶም ቀንዲ ጸላእቲ ናይ እስራኤል እዮም። ኣሜሌቃውያን ክዋግኡ ከለዉ ኣብቲ እስራኤላውያን ዝደኸሙሉ ሰዓት ናቶም ዊክ ፖይንት ወይ ከዓ ናቶም ደካማ ጎኒ ኣበይ ከም ዘላ ርእዮም እዮም ዘጥቅዕዎ። ሓደገኛታት ዓሌት እዮም። ንኣሜሌቃውያን ተዋጋእዮም ኢልዎ። እግዚኣብሔር ከይዱ ክዋግኦም ከሎ ንኹሉ ሙሉእ መዓልቲ ተዋጊኡ ተዓዊቱ መጺኡ። ኣሸኒፉ። ምስ ኣሸነፈ ግን ነተን ዝሰብሓ ከብትታት ሒዝወን፣ ንንጉስ ኣጓግ ድማ ምስ ግርምኡ ምስ መንግስትነቱ ሒዝዎ መጺኡ። ድሓር ሳሙኤል ከኣ መጺኡ። ሳሙኤል ምጽእ ምስ በለ ኣብ 15 ቀዳማይ መጽሓፍ ነገስት ክትረኽቦ ትኽእሉ። እንታይ ኢሉ? ሳሙኤል እንታይ እሰምዕ ዘለኹ ኢልዎ። እዚአንሲ ንእግዚኣብሔር ኣምላኽና መስዋእቲ ክኾና። ኣየ፣ እዚ ንጉስ ከዳ፣ እዚ ኸዓ ሒዙ እተዋህብካዮ ትእዛዝ እንታይ እዩ? ንኹሎም ኣጥፋእዮም። ዝዓበየ ዝነኣሰ፣ ስቡሕ ይኹን ዕባራ ይኹን ኣጥፋዮም ተብሂልካ። ንስኻ ግን ፍቓድ ኣምላኽ ክትገብር ኣይፈቐድካን። ሴፍ ኣምጽለይ ኢሉ ነሲ ንጉስ ብሴፍ ገይሩ ቆሪጽዎ። ነቢ ዝኣክል። እንታይ ማለት እዩ እዚ? ብሴፍ ገይሩ ክቆርጾ ከሎ ነቲ እግዚኣብሔር ዝሓረሞ እስኻ ናብ ቤት እስራኤል ሒዝካዮ መጺኻ። በዛ መንገዲ እዚኣ ሳኦል ካብ ንግስነቱ ተሳዒሩ። እግዚኣብሔር ዝሓረሞስ እሱ ደንጊጽሉ። እግዚኣብሔር ዝሓረሞ ንሕና ሓቂፍናዮ ዘለና ክንደይ ነገር ኣሎ። ክንደይ ኣሎ ብሴፍ ክቁረጽ ዘለዎ። ቁረጾ ዝብለካ ዘለኹ ድማ ነዚ እዩ። ብሴፍ ንዕኡ ተዘይቆሪጽካዮ ክቆርጸካ እዩ። ግዜን ሰዓትን ጥራይ ይጽበየልካ። ንዕኡ ዝኸውን ግዜ ምስ ረኸበ ኣየናሕስየልካን እዩ። ጸላእትኻ ክትማርኾም ከለኻ ይለማመጡኻ። ምስ ሓዝካዮም ከዓ፣ ክትሕዞም ከለኻ ይለማመጡኻ። እንተ ስዒሮምኻ ከዓ ይሰናበቱኻ። ጸወታ የለን። ኣይምሕሩኻን እዮም። ኣከኣብ እዩ እቲ ሓደ ኣሻራባጢ ንጉስ ዝበሃል ኣብ እስራኤል። ወገኑ ናይ እስራኤላዊ ዓሌት ኣብርሃም ይኹን እምበር፣ በቃ ምስ ሓጢኣት ተደናጊጹ ዝነብር ሰብ እዩ። ቤንሃዳድ ድማ ግብሪ ክፈሉ ነይሩ፣ የኽፍሮ ነይሩ። ካናን ዝወፅእ ተረኺቡሲ የኽፍሎ ነይሩ ዓመት ዓመት ግብሪ። ድሓር እቲ ግብሪ በዚሕዎ ግዲ ኮይኑ፣ ኣታ ተሸጊረ ገለ መለ ኢሉ ምስቶም መማኽርቱ፣ ምስቶም መኳንንቱ ዋላ ካቢኔታቱ ምስ ተዛረበ፣ እምቢ በሎ፣ እምቢ በሎ ኢሎሞ ንሳቶም ኣይገደሾምን። ንሱ ኸዓ ከመይ ገይረ፣ እወ ከመይ ገይረ፣ ምኽንያቱ ኣብ ትሕቲ ቁፅፅር እትይዎ እዩ። ምኽንያቱ ናቱ ግብሪ ከፋሊ ኮይኑ እዩ። ክንደይ ኢልና ግብሪ ሓጢኣት እናኸፈልና ንነብር ንሕና። ንሕና ንስጋ ሰብ ዕዱ ኢና። ብዕዳ እውደኩም እዩ ስጋ። ንሕሪ ብዕዳ ድውደኩም ኮይኑ፣ we are not። ሓሲና ኢና። We are liars። ብሓሶት ከዓ እግዚኣብሔር ኣይመለኽን። ሕጂ ካብዚ ክንወፅእ ብግዲ እዩ። ኣብ ሓዊ ክንኣቱ ብግዲ እዩ። እዚ እንተዘይኮይኑ ነዛ ምድሪ እዚኣ ፈውሲ ክንኮና ኣይንኽእልን ኢና። ኣብኡ ከሎ ብኣጋጣሚ ዝኸውን ነገር የለን። ደቂ ኣምላኽ ተቢልና ካብ ንፅዋዕስ ዘመን ኣውፂርና ኣለና። ዘፍረናዮ ነገር እንታይ እዩ? ዘፍረናዮ ነገር እንታይ እዩ? ቁርፅ ብዝበለ ወይ ነፍሪ እንተኮይንና ነፍሪ፣ ወይ ዘይነፍሪ እንተ ደኣ ኮይንና፣ መኻናት እንተ ደኣ ኮይንና፣ እግዚኣብሔር ይወስደና። በቃ ካልኦት ከም ኣምፂኡ ክዓይ እንተ ደኣ ኮይኑ ክዓይ ይኽእል እዩ። ብዝተረፈስ ንሕና እንታይ ኢና? ዘመን መቑጸርያ፣ ናይ ዓመታት መወሰኽያ፣ ክንዚ ዓመት ገይረ፣ ክንዚ እዋን ገይረ ማለት ኣብ ቤት እግዚኣብሔር ቁም ነገር የብሉን። ዝሓለፈ ኩሉ ታሪኽ እዩ። ዘለናዮ ኸዓ ህይወት እዩ። መጻኢ ኸዓ ምስጢር እዩ። እዛ ክነግረኩም ደሊ። ምኽንያቱ ንሕና ኣብዛ ህይወት እትበሃል ሰዓት ኢና ዘለና። ናይዛ ህይወት እዚኣ ተሓተቲ ኢና። ንስጋ ሰብ ዕድኡ ዲና? በዓል ዕዳ ናይ ስጋ እንተ ደኣ ኮንካ ግድን እዩ ኣብኡ ተረፍሪፍካ ትተርፍ። መፍቶ ጸላኢ ኢኻ ትኸውን። እቲ ኣራዊት ከኣ እናቐረበ እዩ ዝመጽእ ዘሎ። እሱ ክምንጭት ከሎ ከኣ ከምቶም ኣራዊት ክምንጭቱ ከለዉ ርኢኹሞ ብጅልጅልጅልጅል ካብኡ ዝኸፍእ እዩ። ስለዚ ንሕና ቀረብ ኣራዊት ከይንኸውን ምእንቲ ሓዊ ክንከውን ኣለና። ሓዊ እሞ ክኸውን እየ ኣነ። ሓዊ ምስ ኮንኩ ሽዑ ዝቐርበኒ ጸላኢ እንተሎ ክመጽእ። ሓዊ ተዘይኮንካ ግን ቁሩብ ዋላ ሓዊ ዋላ ከምዚ እንታይ ቅህም ዝበለ እንተ ደኣ ኮንካ ኸዓ ይመጽእ እኮ እዩ ክደፍረካ ደልዩ። ከምኡ ኣነ ዝፈቱ ሓዊ ምዃን ወይ ከዓ ምጥፋእ ወይ ከዓ ምሟት። ከምኡ ኮይነ ካብ ኣስመራ ሓደ እዋን ኣይጥፉእ ኣይውሉዕ ኮይነ ከለኹ መፂኦም እቶም ይብላ ነይረን፣ ንዓይ ኣይኣስሩን እዮም ይብላ ነይረን ነታ በዓልቲ ቤተይ። ካብቲ ኩሉ ሰብ ኣይበልጽን እየ፣ ኣብ ሓዊ ምእታው ግን ስለ ዝፈልጥ ግን እዛ ሓንቲ ነገር እዚኣ ከም ጠቐመትኒ እየ። ገዛይ ከማን ኣይምኣተውን ነይሮም። እታ ሽግር ባዕለይ ዝፈልጣ። ስለዚ ኣሕዋተይ እንታይ ይብለኩም ኣለኹ? ሎሚ ዘመን እዚ፣ ዘመን እዚ ሓደገኛ ዘመን እዩ። ቀሊል ዘመን ኣይኮናን ዘለናዮ። ስለዚ ንስጋ ሰብ ዕድኡ እንድሕር ኮይናስ ናይ ምንባርና ዕድል እንታይ ይመስል? ንመን ኢና ንመስል ዘለና? ሕጂስ ግብሪ እናኸፈልና ኢና ንነብር ዘለና። ግብሪ፣ ቤንሃዳድ ግብሪ የኽፍለና ኣሎ። ፈቲና ኣይፈተና ኸዓ ከም ኣከኣብ ኮይና ኣለና። እናተለማመጥና፣ እናተለማመጥና ክንነብር፣ ምስ ጸላኢኻ እናተለማመጥካ ምንባር የለን። ወይ ንሱ ክሰላበጠካ እዩ፣ ወይ ንስኻ ድማ ክትቆራርጾ ኢኻ። ሓደ ካብ ክልቲኡ እዩ ዘሎ። ሎሚ ጎረሮ ምስ ጎረሮ ምትሕንናቕ ጥራይ እዩ ዘሎ። ጸላእትኻ እልፍን ኣእላፋትን እዮም፣ ቁጽሪ ዘይብሎም ሽሾን ጎመዳን እዮም። ብሓዊ እንተዘየቃጺልካዮም ኣይትኽእሎምን ኢኻ። ስለዚ ንሕና ኣብዛ ምድሪ እዚኣ እንታይ ንገብር ኣለና? ፈውሲ ናይዛ ምድሪ እዚኣ ክትኮን ከላ ሓዊ ጥራይ እዩ። ካልእ ፈውሲ የለን። ኣሜን ዶ? ወ ደቂ ኣምላኽ ብቃል ኣምላኽ ስቡሓት ክኾኑ ኣለዎም። ደቂ ኣምላኽ ብቃል ኣምላኽ ሃብታማት ክኾኑ ኣለዎም። ተገላቢጦም፣ ተገላቢጦም፣ ተገላቢጦም ሓዊ ናይ ኣቦኦም ኣብዛ ምድሪ እዚኣ ኣቀጻጺሎም ንኣጋንንት ሰይጣናንቲ ነዞም ቁጽርታት ነዞም ብትኽታኽ ሓንቲ ከየናሕሰዩ እግዚኣብሔር ኣምላኽ እዩ ኢለዮ ነዞም ጸላእትኻ ሓንቲ መዓልቲ ከይተናሕስየሎም፣ ከይተናሕስየሎም። ዋይ ወደይ እስኻ እኳ ኸውን ካብ በልካ ኣነ ደኣ እሞ እንታይ ክብል እየ? ሓቅኻ ኣለኻ። ተራኺብና ኣለና። ክብሪ ንእግዚኣብሔር ኣቦና ይኹን። ከምዚ ጌርና ንኣጋንንት ሰይጣናትን ብ10 ኣጻፍር ሓጺን ጫማ መራገጫ ኣጋርና ጌርና ርግጽግጽግጽ ቁርጽጽ ብትኽትኽ እንተዘይቢልናዮም ናይ ምንባርና ዕድል ብጣዕሚ ሓደገኛ ክኸውን እዩ። ምኽንያቱ ሰይጣን ሎሚ ብቐሊል መገዲ ይኮነ መጺኡ ዘሎ። መን ይፈልጦ እዚ ምስጢራዊ ኣመጻጽኣ? ሓወይ ሓፍተይ ብዝብለካ፣ ከም ጀላቶ ዝጥዕም ምቁር ምቁር ደስ ዘብል፣ እረ ዘሐጉስ ሓጎስ ከኣ ኣለዎ፣ ደስታ ከኣ ኣለዎ። ንግዚኡ ደስታን ሓጎስን ክትብል ነቲ ተዓቑርልካ ዘሎ ጸጋ ክትርስዖ የብልካን። ኣምላኽ ንጸጋ እዩ ዓቑሩካ። ምድራዊ ነገር ክንዲ ዝጥዕሙ እንድሕር ኮይኑ ሰማያዊ ነገር ደኣ ክንዲ ምንታይ ክኸውን እዩ? ኣብ ምብልላጥ ዝተዳመና ሓድሽ ፍጥረት ክትኮኑ ኢልካ። እቲ ብሓድሽ ፍጥረት ኣቢሉ፣ እዚ ኣረጊት ፍጥረት እዩ። ኣረጊት እንድሕር ጥዑም ኮይኑ ደኣ እቲ ሓድሽ ከ እንታይ ክኸውን እዩ? ዘይጠዓምናዮ ስለ ዝኾንና እዩ። ዘይጠዓምናዮ፣ ዋላ ጥዒምናዮ ከለና እውን፣ እቲ መቐረቱ ቁሩብ ዘየስተማቐርናዮ ክኸውን ንኽእል፣ በዚ ምኽንያት እዚ ክኸውን ይኽእል። ስለዚ ንሕና ንስጋ ሰብ ዕዱ ኣይኮንናን። እንተ ደኣ ዘይኮነ እሾኽ ቆጥቋጥ ኮይንካ ክትተርፍ ትኽእል ኢኻ። እሾኽ ቆጥቋጥ እንታይ ማለት እዩ? ቆጥቋጥ እያ፣ ገረብ እያ፣ ኣይተጽልልን እያ፣ ግን ፍረ ኸኣ የብላን። ከምኡ ክንከውን እግዚኣብሔር ኣይጸዋዓናን። ሓቀይ ዶ? ሙሴሲ ኣብቲ ምድረ በዳ ነታ እሾኽ ቆጥቋጥ ክትነድድ ከላ ርእይዋ። ዘይትቃጸል ከኣ ስጋ እኮ እዩ። ስጋ እዩ ዘይቃጸል፣ ነዲዱ ዘይነድድ፣ ዝጠፍእ ዘይጠፍእ፣ ግን ትነድድ። ከምኡ ዝኾነ መንፈስ ቅዱስ እናሃለወካ፣ ሓዊ እናሃለወካ ከሎ እሾኽ ቆጥቋጥ እንታይ ክገብር እዚ እሾኽ ቆጥቋጥ ዝመጽእ? ንመን ክወግእ እዩ? ኣየጽልል፣ ንጻጸ እኳ እዩ ደይጽልል። ረብሓ እኳ እዩ ደይብሉ እሾኽ ቆጥቋጥ። ካብ ከምኡ እግዚኣብሔር ይሰውረና። ኣሜን ዶ? ስለዚ ማሕበረይ ኣብዚ ከውሒ እዚ ክስርታ እየ። ደቂታ ሲኦል ከኣ ኣይሕይልዋን እዮም። ኣቱም ሰባት ኣይሕይልዋን እዮም። እንታይ ማለት እዩ? ክቃለስዋ ድዮም? ወ ክዋግዋ ድዮም? እወ። ተረሪፎም ዝጠፍኡ ኣለዉ ዶ? መሊኦም። ብዙሓት ክርስትያናት ነበልባል ዝነበሩ፣ ኣገልገልቲ ዝነበሩ፣ ወንጌላውያን ዝነበሩ ኣብ ምድረ በዳ ተሪፎም ዝተረፉ ኣለዉ። ኣብ ቤተ ክርስቲያን ብርቱዓት ኣለዉ ዶ? እወ። ሰነፋት ድኹማት ከ ኣለዉ ዶ? እወ። ኩሉ። ኩሉ ኣለዉ። ቤተ ክርስቲያን ኣብዚ ሰዓት እዚ ኩላ ብሓዊ ተቓጺላ ዘመናን ግዜኣን ከተሕልፍ እንተዘይኮይኑ ካልእ ዕድል የብላን። ካብ እግዚኣብሔር ንዓኣ ዝተዋህበ ዕድል እዚ ጥራይ እዩ። ክብሪ ንእግዚኣብሔር ኣቦና ይኹን። ስለዚ ማሕበረይ ኣብዚ ከውሒ እዚ ክስርታ እየ፣ ጸላእትኻ ኣይሕይልዋን እዮም፣ ክዋግዋ እዮም ማለት እዩ። ሕጂ ሓደ ንሓደ እንድሕሪ ክጠማጠም ኣይሕይለካን እዩ ድሕሪ ኢልካዮ መዘናኻ ኮይኑ ኣሎ ማለት እዩ። ዋ መዘናኻ እዩ፣ ክቃለሰካ እዩ፣ ብብዙሕ መገዲ ገይሩ ክቃለሰካ እዩ፣ ከውደድቐካ እዩ። ደሓር ከዓ ጸላኢ ኣንፈፉ ምስ ኣበለካስ ኣውዲቑ ኣብ ምድሪ ረጋጊጹ ረጋጊጹ ምስ ገደፈካስ ትስእ ምሰልካ ሓመድካ ንግፍ ንግፍ ኣቢልካስ ደሓን ጽባሕ ንግሆ ክርእየካ እየ። ዋዕ እረ ሕፈር እረ ፍራሕ ኣንጸጺኳስ ጽባሕ ንግሆ ናይ ጽባሕ ንግሆ እሞ ጽባሕ ንግሆ ትምልሸሉ። ሕጂ ተዛረብ ናይ ሕጂ ኣንፈፎ ጸኒሑካ ኢድካ ኦይ ካልኣይ መዓልቲ ንጸላኢ ኢደይ ኣይህብን እየ ምባል ተዘይኮይኑ ካልእ ዕድል የብልካን። ኣሜን ዶ? ውግእ ከም ስርዓት ኣለካ። ቤተ ክርስቲያን ትፍቶ ትጽላእ ውግእ መናብርታ እዩ። ውግእ መናብርታ እዩ። ብዘይ ውግእ ክትከይድ ኣይትኽእልን እያ። ድዋጋእ ደሎ ኸዓ ኣጋንንቲ እዮም። ምክንያቱ እዛ ቤተ ክርስቲያን እዚኣ ክብርን መንግስትነትን ይጽበያ ስለ ዘሎ፣ ናይ ክብርን መንግስትነትን መግለጺያ ስለ ዝኾነት፣ ጸላኢኣ ስቕ ኢሉ ኣናሕስያ ክገድፈላ ኣይክእልን እዩ። ምክንያቱ መንግስቲ ክኸውን ዝደሊ ጸላኢኡ ክዋግኦ ብግዲ እዩ። ብግዲ እዩ። ምክንያቱ ኣብ ስፍራ መንግስትነት ክትመጽእ እንተ ኮንካ፣ እቲ ኣብ መንግስቲ ስፍራ ዝነበረ እግዚኣብሔር ረፊትዎ እዩ። ምስ ዲስኳሊፋይድ ምስ ገበሮ፣ ምስ ኣባረሮ፣ ምሳና እዩ ጥምጥም ጀሚሩ ዘሎ። ክብሪ ንእግዚኣብሔር ኣቦና ይኹን። ማሕበራይ ኣብዚ ከውሒ እዚ ክስርታ እዩ። ግና ጸላእቲ ኣይሕይልዋን እዮም። ተስፋ ሂብና ኣሎ። ተስፋ እዩ ሂብና ዘሎ። ኣብቲ ተስፋ ተተሰዊርና ጥራይ ኢና ኸዓ ንኣጋንንት ሰይጣናትን ንመናፍስቲ እክያትን ክንስዕሮም ከነሸንፎም እንኽእል። ምሳይ ደለኹም? ንስጋ ሰብ ዕዱ ኣይኮንናን። ግብሪ እናኸፈልና ኣይንነብርን ኢና። ኣክኣብ ቤንሃዳድ ንግስትነት ሒዙ ከሎ እኮ እዩ። እተን ኣንስቲ ኸዓ ናተይ እየን። እቶም ቆልዑ ድዮም ትብሎም ዘለኻ ቆልዑ ኸዓ ናተይ እዮም። ሓመድ ሰማርያ ሰራዊት ናትካ ኢልዎ። ንዓይ ዕሙኽቲ እዩ። ሓመድ ሰማርያ ንዓይ ዕሙኽቲ ኢልዎ። እንታይ ዘለ ፈኸራ እዩ እዚ? ሰማርያ ማለት እንታይ ማለት እዩ? ከተማ ሰማርያ እታ ናታ ሓመድሲ፣ ክንዲ እቲ ናታ ሓመድሲ ቁፅሪ ሰራዊት ናቱ ነይሮሞ ማለት ድዩ? 32 ነገስታት እዮም ነይሮም። ኣጀጂቡ ኣፈራሪሕዎ ነይሩ። እግዚኣብሔር ከዓ ምስኡ ነይሩ። ግን ምኽሪ ኤዛቤል ስለ ዝሰምዐ፣ እዚ ሰብ እዚ ዘበለ እንተበለ ካብቲ ናይ ዲያብሎስ ሓፁር ክወፅእ ኣይክእልን። ኣይወፅእን፣ ክወፅእ ኣይክእልን። ምክንያቱ ተኣሲሩ እዩ። ምክንያቱ ኤዛቤል ኣሲራቶ እያ። ዘሎ መሲልዎ እምበር የለን። ኣብ ትሕቲ ቁፅፅሩ ገይራቶ እያ። ስለዚ ንሕና ኣበይ ኢና ዘለና? ኩነታትካ ዘይትምርምርን ዘይትፈልጥን እንተኾይንካስ ኣብ ምድሪ ናይ ምንባር ዕድልካ እንታይ ክመስል እዩ? እንታይ ኢኻ ክትከውን? መጻኢኻ እንታይ እዩ ክኸውን? መጀመርያ ነገር ንርእስኻ ኣብ ከመይ ኩነታት ከም ዘለኻ ቸክ ግበር። ከመይ ኣለኹ? እንታይ ኣለኹ? ምስ ርእሰይ ድየ ዘለኹ? ምስ ሰይጣን ድየ ዘለኹ? ምስ ኣምላኽ ድየ ዘለኹ? ቸክ ግበር። ዘመን መቑፀሪያ ኣይኮነን ክርስትና። ናይ ዓመታት ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ ኣይጠቅምን እዩ። ዝሓለፈ ኩሉ ታሪኽ እዩ። እዛ ሕጂ ዘለና ጥራይ እያ ህይወት። ብህይወት፣ ኣብዛ ህይወት ዘለዋ መዓልቲ ኢልና ንሓስባ እንታይ ንመስል? ክብሪ ንእግዚኣብሔር ኣቦና ይኹን። ስለዚ ኣብ ኣርማድያስ ክትወድቕ ኣለዋ። ናይ ዝሙት ምቕናሞ ይብላ ነይሩ ተስፋ ኣለም። ሓቀ ኣርማድያስ ወዲቓ፣ ወዲቓ፣ ወዲቓ። መኣስ? መንፈስ ቅዱስ ኣብቶም ሰባት ምስ ወረደ። እቲ ኣምልኾ እሳ እያ ትወስዶ ነይራ። ናይ ርኽሰት ዓለም እያ ነይራ እዛ ዓለም እዚኣ። እግዚኣብሔር ግና ተሻይጥዋ፣ ዓዲግዋ። ምስ ዓደጋ ሓዊ ቃጺልዋ ነታ ቤተክርስትያን። እቲ ሓዊ ቤተክርስትያን ከኣ ነታ ናይ ኣርማድያስ ንግስቲ ኣቃጺላታ፣ ኣንዲዳታ። ኩሎም ከኣ ተናዊጾም። መዓልቲ ናይ ቤተክርስትያን ዓወት ኮይኑ፣ ዓወት ብዓወት ኮይኑ። ሕጂ እዛ ቤተክርስትያን እዚኣ ዓወት ብዓወት እያ ክትነብር። ናይ ዓወት ናብራ ዘይኮይኑ ደስኪልና ኣይንነብርን ኢና። ክርስትያን ምስኪን ኣይኮነን። ክርስትያን መስካሪ እዩ። ክርስትያን ምስክር እዩ እምበር ክርስትያን ምስኪን ኣይኮነን። ኣሜን። ንመን እዩ? ናይ ምንታይ ምስኪን? ናይ ምንታይ ምስኪን? ለመንቲ ይኮንና ንሕና። ንኣጋንንቲ ንሕና ሓዊ ኢና። ኣሜን ዶ? ብሓዊ ጌርና ከነቃጽሎም ኢና። እዚ ሓዊ እዚ ናይ እግዚኣብሔር እዩ። ሰብ ፈትዩ ዝህበካ፣ ፈትዩ ጸሊኡ ዝኸልኣካ ኣይኮነን። እግዚኣብሔር ፈትዩ ነታ ቤት ማሕበሩ ዝሃባ እዩ። በዚ ህይወት እዚ ሃብታማት ኮይና ኣብ ቤት እግዚኣብሔር ክንነብር እግዚኣብሔር ጸዊዕና ኣሎ። ኣሜን ዶ? ኣሜን ኣሕዋተይ። ጎይታ ይባርኽኩም። ኣብ ኬንያ ዘለኹም እዛ ቤት ኣምላኽ እዚኣ ንመግለጺያ ናይ መንፈስ ቅዱስ ኮይና ክትረአን ክትርከብን ጎይታ ብስልጣን ቅልጽሙ ይደግፈና። ስለ ጸሎት ርእስና ሓፍ ንበል እሞ ጽልየልኩም ከኣ ሓፍ ንበል። ሃሌሉያ። ኣሜን። ሕያዋይ ሰማያዊ እግዚኣብሔር ኣቦና ኣዚና ነመስግነካ ኣለና። ኣምላኸይ ንስኻ ንሰብ ብኸምኡ ዋጋ ከይከፈልካ ሓንቲ ነገር ኣብ ቅድሚኡ ከየንበርካ ኣይጸዋዕካዮን። እዚ ናትካ መደባትን ድሌታትን ድማ ኣብ ደቅኻ ኮይኑ ክትሪኦ፣ ደቅኻ በዚ ክፈልጡኻ ከለልዩኻ ሃረር ትብል ኣምላኽ ኢኻ እሞ ነመስግነካ ኣለና። ብሓዊ እሳት መንፈስ ቅዱስካ ጌርካ ንነፍሲ ወከፎም ባርኮም። ኣእምሮም ባርኽ፣ ሓሳቦም ባርኽ፣ ቃሎም ባርኽ። ካብ ኣፎም ዝወፅእ ቃል ስሕለታም ሰይፊ ኮይኑ ንጸላእትኻ ቆሪጹ ቆራሪጹ ካብ ጥቕሚ ወጻኢ ክገብሮም ክሳዕ ዝኽእል ክትገብሮም ብጌታ ብየሱስ ክርስቶስ ስም ጸለይኩ። ኣእዳውካ ንነፍሲ ወከፍ ኣንብረሎም። የማናይ ጸጋማይ ላዕለዋይን ታሕተዋይን ኣብ ውሽጥን ኣብ ደገን ኣብ ርሑቕን ቀረባ እናበራካ ክትባርኾም ብጎይታ ብየሱስ ክርስቶስ ስም ጸለይኩ። ኣምላኸይ ናይ ምኽሪ ኣምላኽ፣ ናይ መደብ ኣምላኽ፣ ናይ ምሕዋይ ናይ ምጥዓይ ኣምላኽ ኢኻ እሞ ኣጥዒኻ ከተጥዕያ፣ ፈዊሽካ ክትፍውሳ፣ ኣዕሪኻ ከተዕርያ ዝባሃካ ኣምላኽ ኢኻ። ናይ ክብሪ ከበሬታ ናይ መሰውያ ምስጋና ንዓኻ ይኹን። ክብርን ዕቤትን ውዳሴን ግርማን ጥበብን ንዓኻ። ኣሜን። ኮፍ በሉ፣ ኮፍ በሉ።